أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبلا لا نسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስኩላትኩም ይሁን ስድራ እግዚአብሔር አምላክ ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ ልዑል እግዚአብሔር አምላክና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹን كمون نتاريرت لنا قدست قدسان نጽህተ ንጽሃን ወላዲት አምላክ ወላዲት ቃል ዝኾነት ቅድስቲ ኪዳነ ምህረት አደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ ከመውን ንኹሎም ቅዱሳና እግዚአብሔር አምላክና ብዛሃቦም ጸጋ ብዛሃቦም ክብሪ ከከም ማዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። ሰለስተ መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽርጽ ናይ ጻድቅ ንዓለም ይዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ባእታ ቅድስት ድንግል ማርያም እዩ። አቡነ ሊባኖስ እዩ። አቡነ አንበስ በረኸተ መሕደረና ጸጋን በረኸትን ናይ ቅድስተ ቅዱሳን ወላዲተ አምላክ አማላጅነት ናይ አቡነ ሊባኖስን ናይ አቡነ አንበስን ምስኩላትና ይኹን አሜን። መጋቢት 3 እንኳዕ ናብ አቦና ቅዱስ ቆዝሞስ ዓመታዊ ናይ ዕረፍቲ በዓል በሰላም አብጽሐና አብጽሐኩም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቆዝሞስ ሊቀ ጳጳሳት ጳጳስ ማለት አቦ ወይ ከዓ መራሒ ጓሳ ማለት እዩ። ኣብ ናይ ቅድስቲ ቤተ ክርስቲያንና ትምህርቲ ኣብ ሓድስ ኪዳን ናይ መንፈሳዊ ስልጣን ደረጃታት ብጠቕላላ 3 እዮም። ንሶም ድማ ዲቁና፣ ቅስና፣ ጵጵስና ክኾኑ ከለዉ ኣብ ትሕቲኦም ድማ 9 ዝኣክል ክፍልታት ኣለዎም። ካብዚኣቶም ድማ እቲ ዝዓበየ ስልጣን ጵጵስና እዩ። ጵጵስና ማለት ንናይ ክርስቶስ ኣባጊዕ ከም ጎይታ ኢየሱስ ክርስቶስ ጌርካ ምሕላው ማለት እዩ። እዚ ስልጣን ኣብ ምድሪ ሸኸም ዕዳ ክኸውን ከሎ ኣብ ሰማይ ግን ክብሪ እዩ። ዝኾነ ኣብ ልዕሊ ስጋኡ እንተዘይጨኪኑ ጵጵስና ኣይምነን እዩ። ቤተ ክርስቲያንና ድማ ሃዋርያዊት ከም ምዃና መጠን ሃዋርያት መሲሎም ክንዲ ሃዋርያት ኣኺሎም ንስተለዓሉ ኣበው ጳጳሳት በቢግዚኡ በዓላት ተኸብር። ብፍላይ ድማ ንናይ እስክንድርያን ናይ አንጾኪያን ብዙሓት ኣቦታትና ነኸብር። ብምኽንያቱ ንሶም ስለ ዝቐንዐት ተዋህዶ ሃይማኖት ንምእማን ክብሉ ብዙሕ መከራ ብኣኮቴት ስለ ዝተቐበሉ። ካብዞም ቅዱሳን ሓደ ድማ ቅዱስ ቆዝሞስ እዩ። ናይ እስክንድርያ ናይ ግብፂ መበል 58 ሊቀ ጳጳሳት ዝነበረ ኣቦ እዩ። በቲ ዘመን እስልምና ዝሰልጠንሉ ዘመን ነበረ። ድሕሪ 600 ክፍለ ዘመን ኣብ ዓለምና ካብ ዝተለዓሉ ሊቃነ ጳጳሳት ንናይ ግብፃውያን ቤተ ክርስቲያን ፍሉይ ቦታ ኣለዎም። ምክንያቱ በቲ ወቅቲ ምእመናን ንምሕላው ካብ ናይ ግብፂ ከሊፋታት ናይ ግፍዒ ጽዋዕ ሰትዮም እዮም። ካብዞም ቅዱሳን ጳጳሳት ሓደ ድማ ናይ እመቤትና ፍቕሪ ዝበዝሓሉን በዚ ዕለት ዝዓረፈን ቅዱስ ቆዝሞስ እዩ። በረኸቱ ይሕደረና። አምላክ ቅዱሳን ሊቃውንትን ጳጳሳትን ኩሎም ቅዱሳንን ይምሓረና አሜን። በረኸቶም ይሕደረና። መጋቢት 3 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አባ ቆዝሞስ ናይ እስክንድርያ ሊቀ ጳጳሳት፣ አባ በርፎኒዮስ ክቡር። ወርሓዊ በዓላት ድማ ባእታ ለእግዝእትነ ማርያም ድንግል ወላዲተ አምላክ፣ ቅዱሳን አባና ዲያን ኢያቄም ወሐና፣ ቅዱሳን ሊቃነ ካህናት አበው ዘካርያስ ወስምዖን፣ አባ ሊባኖስ ዘመጣዕ፣
أبونا زينا ماركوس أبونا مدهانين أجزي زدبر بنكل آمين عمتاون ورحاون تخيرم زعلو قدسانا تذكرم زعلو بركاتهم أمالادنتهم تأجأهم يحضرنا كمناتهم كل دما እግዚአብሔር أملخنا تأجستي صناعتي عدلنا آمين سنجسار دسمع زنبب فقر قويتا أبلب ويعمب حالوان صلتين ناي قدسان دما يركب ذكرت صادق العالم يهلو ذكرنا صادق نعالم يزنبر آمين زودق زنطبه قال كونه زيما كل بأف قدسان تغار ملاك تعرملي وسبحان لእግዚአብሔር ولولادቱ ድንግል ولመስቀሉ ክቡር آمين آمين ليكن